በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ብሂለ አበው ወእማት እግዚአብሔር ማለት ናይ ልዑል ፈጣሪና ስም አምላኽ ክኸውን ከሎ ካብ ክልተ ናይ ግእዝ ቃላት ማለት ካብ እግዚአ ብሔር ዝተረኸበ ኮይኑ እግዚእ ማለት ጎይታ ገዛኢ ንጉስ ማለት እዩ። ብሔር ከዓ ዓለም ማለት ኮይኑ ክልቲኡ ተደሚሩ እግዚአብሔር ማለት ገዛኢ ዓለም ናይ ዓለም ጎይታ ዓለም ከይተፈጠረ ዝነበረ ንዓለም ፈጢሩ ዝገዝእ ንጉሰ ዓለም እግዚአ ኩሉ ንጉሰ ኩሉ ማለት እዩ። ብትምህርቲ ምስጢረ ስላሴ እግዚአብሔር ዝብል ስያሜ ናይ ባህሪ ሓድነት ናይ አካል ሰለስትነት ምልአት ስፍሓትን ርቀትን ዘለዎ ናይ ሰማይን ምድርን ናይ ዓለም ጎይታን ፈጣርን ከም ዝኾነ ዘረድእ እዩ። ሓድነቶምን መፀውዒ እዩ። ሶበሰ እብል እግዚአብሔር እብል በእንተ አብ ወወልድ ወመንፈስ ቅዱስ እግዚአብሔር ፈጣሪ ፍጥረታት አልፋን ኦሜጋን ዓለም ከይተፈጠረ ዝነበረ ዘሎን ንዘለዓለም እውን ዝነብር አምላኽ አማልክቲ ንጉሰ ነገስት ጎይታ ጎይቶት እዩ። እግዚአብሔር ብባህሪኡ ማንም ክፈልጦ ስለ ዘይኽእል ስሙ ናይ አምላካዊ ግብሩ መፀውዒኡ እዩ። እዚ ማለት ንእግዚአብሔር ክገልጾ ዝኽእል ስም ኣሎ ማለት ግን አይኮነን። ስለ እግዚአብሔር ምዝራብ እኮ ልክዕ ካብ ውቅያኖስ ብጭልፋ ከም ማለት እዩ እምበር ናይ እግዚአብሔር ርህራሄ ፍቅሪ ለውሃት ኮታስ ኩሉ ነገሩ ናይ እግዚአብሔር ዘርዚርካ ክብፃሕን ክውዳእን ዝኽእል አይኮነን። ግና ሕፅር ብዝበለ ስለ እግዚአብሔር አቦታት ኸ እንታይ ይብሉና ክንርኢ ኢና። ንፍጡራን መርሚርና ክንፈልጦም ካብ ዘይተኸአለና ንኩሉ ዝፈጠረ እግዚአብሔር መርሚርካ ምፍላጥ ደአ ከመይ ኢሉ ይከአለና? ወዲ ሰብ ኣብ ዝወደቀሉ ግዜ እግዚአብሔር ናይ ምምሳል ፀጋ ተሓዲጉ ነበረ። ኢየሱስ ክርስቶስ ዝመፀ ከዓ ዝሰአናዮ መልክዕ ንክመልሰና እዩ። ቅዱስ ሚናስ እግዚአብሔር እንተደለናዮ ገዛእ ርእሱ ይገልፀልና አጥቢቅና እንተሓዝናዮ ከዓ ምሳና ሓቢሩ ይነብር። አባ አርስያኖስ እግዚአብሔር ወሰን ብዘይብሉ ፍቅሩ ይፈትወና ስለ ዝፈትወና ከዓ ብአርአያኡን ብአምሳሉን ፈጠረና። ብዘይ ምክልካል ወሃቢ ብዘይ ምንፋግ ለጋስ ብዘይ ቅምን ቅንአትን ንሓጢአት ዘስተስሪ እግዚአብሔር ጥራይ እዩ። ኩሉ ካባኻ እዩ ኩሉ በአኻ እዩ ንስኻ እውን ኣብ ኩሉ ኣለኻ ብዝናኻ ካብ ልዑላን ንላዕሊ ልዑል ኢኻ። ስብሃት ለእግዚአብሔር ልዑል ወለወላዲቱ ድንግል ማርያም ወለመስቀሉ ክቡር አሜን።